حدا حقي ألو نيقوديموس زتنغرو نخلاتنا خا زنغرنا زلو حقي كلهم حقيهم كبر أملاخ كا سينوم زبل حقي سب ሃይማኖታዊ ይኹን አይኹን ብዘይገድስ ካብ ዝለዓለ ክብር ደረጃ ይምጻ ብዘይገድስ እቲ መንነቱ ናብ እግዚአብሔር ከቅርቦ አይክልኒ ሰብ በመንነቱ ኃጢአተኛ ሰብ በአመጻጽኡ ኃጢአተኛ ክንድ ዝደልዮ አይነት ናይ ሃይማኖት ልምምድ ይሃልዎ ክንድ ዝደልዮ አይነት ፍልጠትን ደረጃ ይሃልዎ ኣብ ሕብረተሰብ ዘለዎ ተቀባልነት ይኹን ካልእ ናብ እግዚአብሔርን ናብ መንግስቱን ከእትዎ አይክልኒ እቲ መንገዲ حدا نسوها بتب يسوع كريستوس زركب بجا محلاف سب أب حاتيات انت لا تعاتيو نحاتيات عمتا أبلعليو فردي ندحري ينتلتللو ألو خوينو أكندو بزحلف بجا باكندو بزموته بجا بمؤمن نيزل عالم هيوت كركب تراي زمان قدي اجزي أبهر السرعو حكي سمعتنا وقدامنت كاب زيافير ربنا كاب ويتنا يسوع كريستوس صغان سلامن نعقدكم ازي بخفلي اغلغلوت وانجيل رحبوت بتكريستيان اب فانكوفر كندا بتغرينيا زدالو فنو مدب وانجيل نخلي حجيا وحجيا حجيا طمعت منحان حجيا حجيا وحجيا حجيا طمعت منحان حجيا سلام كم ياللهم كبرات تخاتاتلتي زمدبزي نلوم معنتي كاب وانجيل يوحنس معراف 3 حدا تاريخ حيزلكم متي ياللهم إذا تاريخ زي أمونغو غويتانان مدحينان يسوس كريستوسن أمونغو حدا فريساوين حلقة هيدون زنبرة سبعي نيقوديموس تبعله سبعي استجبره زرربي حيزلكم متي يزلهم زررب تعمي صحابن أقداسن أم بصحف قدسنا دما عبي ترى زلو تمرتي زحزة كفلي صحفي أبز تاريخ من سنريو نيقوديموس زبحال فريساوي سبعي مس يسوس كريستوس غويتانا زغبرو زررب كم تقدم زبلكو يو زري نيقوديموس فريساوي نيرو خنبلن كلونا بحقي مهور حلقة يهود كم مخان دما تلعلى دما أبتي درجة تمرتو زلعلى درجة زبصحة سبعي مخانوينا كنستفهل النخل إذا سبزي بمشت مغويتا يسوس كريستوس كزاربو بمحساب كابتوم شعوز نبرو خالوت بتصوتو فريساوين تحبيو بليتي مس يسوس كريستوس كزارب كم زمت أزازنتو زانتاينا الننب نيقوديموس نمنتايو كاب بتصوتو تفليو موها فلي زبل حساب حيزو متيو نزبل حساب نمبرح فريساويان ابت غويتا يسوس كريستوس زنبرلو زمن زنبرو ازيوم بصدقوم مكوحاتن ሃይማኖተኛታትን ከም ዝነበሩ መጽሐፍ ቅዱስ ጽቡቅ ገሪው ዝነገረና ጎይታ ኢየሱስ ክርስቶስ በትዝነበሮም ግብዝነት በትዝነበሮም አካይዳ ብዙሕ ጊዜ ይነቅፎም ስለዝነበረ ብፍላይ ከዓ ኣብ ቅድሚ ህዝቢ ይነቅፎምን ይገንሖምን ስለዝነበረ ድማ ምስ ጎይታ ኢየሱስ ዝነበሮም ርክብ ብዙሕ ኣወንታዊ ርክብ ኣይነበረን ኣሉታዊ ርክብ እዩ ዝነበረ ብዙሕ ጊዜ ኣበር ክረኽብሉ ኣብ ዘረብኡ ዕንቅፋት ክረኽብሉ ብዙሕ ጊዜ ይጽዕሩ ነይሮም أمودة دما نموت أحلفهم كسع كهبو بمدلاي نهيوتو كل جزء أنا أنوا زنبرو جوجلة مرحتي أيهوديوم زنبرو نيقوديموس حدا خبات هاتوميو نيرو كابزوم أيهود زياتهم ويدما خابزوم فريساوين زياتهم جنا فلي زبالة حساب حزيو
ናብ ኢየሱስ ክርስቶስ በዛለይቲ እዚኣ መጽዩ እቲ ሓሳቡ ከምዚልና ከነንብቦ ንኽእል ኢና ኣብ ምዕራፍ 3 ዮሐንስ ፍቕዲ 2 ከምዚ ይብል ንሱ ብለይቲ ናብ ኢየሱስ መጽዩ ረቢ ብጀካተ ኣምላኽ ምስኡ ዝኾነ ሰብ ደዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮይንካ ካብ ኣምላኽ ከም ዝመጻኻ ንፈልጥ ኣሎና በሎ ይብለና ኒቆዲሞስ ኣብዚ ካብ ኩሎም ካልኦት ፈሪሳውያን ፍልይ ዘብሎ ዓይነት ኣመለኻኽታ ሒዙ እዩ ናብ ኢየሱስ ክርስቶስ መጽዩ ምክንያቱ ብዙሕ ግዜ ፈሪሳውያን ኢየሱስ ክርስቶስ ዝገብሮ ዝነበረ ተኣምራት ማዕውንታ ዘይርእይዎ ሓደ ግዜ እኳ ደኣ ምስ ሰይጣን ዘለዎ ሰብ ኢሎም ደፊሮም ክሳዕ ዝዛረቡ ንኢየሱስ ክርስቶስ ዝነፀግዎ ሰባት ክነሶም ንሱ ግና እግዚኣብሔር ምሳኻ ከም ዘሎ ኣምላኽ ምሳኻ ከም ዘሎ ካብ ኣምላኽ ተልእኽካ ከም ዝመጻኻ ንፈልጥ ኣለና ብምባል ንኢየሱስ ክርስቶስ ዘለዎ ኣድናቆትን ኣኽብሮትን ክገልጽ ብለይቲ ከም ዝመጸ ኢና እነንብብ ኣብዚ ትዘገርም ታሪኽ ግና ኢየሱስ ክርስቶስ ከምዛ ዓይነት ናዕዳ ምስ መጻሉ ከምዛ ዓይነት ደገፍ ምስ መጻሉ ብፍላይ ከዓ ካብቶም ምስኡ ዝጻብእዎ ዓይነት ክፍላት ሕብረተሰባት ማለት ካብ ፈሪሳውያን ከምዛ ኣመሰለ ናዕዳ ክመጽእ እንከሎ ኢየሱስ ክርስቶስ ብኸመይ ኣገባብ ክጽበዮ ወይ ድማ ክቕበሎ ከም ዘለዎ ብኣእምሮ ሰብ ዘሸግር ኣይኮነን ብሓጎስ ክቕበሎ ክንእዶ ኣብዚኣኻ ቁሩብ ክጸንሕ ኢኻ እትጽበዮ እንተኾነ ግና ኢየሱስ ክርስቶስ ኒቆዲሞስ ኮነ ዝሰምዐ ዘበለ ኩሉ ዘገርሞ ዘበለ ካልእ መልሲ መሊስሉ እቲ መልሲ ከምዚ ይመስል ኢየሱስ ድማ ካብ ላዕሊ እንተ ዘይተወልደ መንግስቲ ኣምላኽ ክሪኣ ዝኽእል ከምዘይልቦ ብሓቂ እብለካ ኣለኹ በሎ ይብለና እዚ መልሲ እዚ ምስቲ ኒቆዲሞስ ሒዝዎ ዝመፀ ሓሳብ ፈጺሙ ዘይቃዶ ከም ዝኾነ ኣጸቢቕና ከነስተብህል ንኽእል ኢና ምክንያቱ ኢየሱስ ክርስቶስ ንኒቆዲሞስ ምስ ረኣዮ እቲ ስኻ ንዓይ ትንእደኒ ዘለኻ ናዕዳ እቲ ንዓይ ተቕርበለይ ዘለኻ ጽቡቕ ዝኾነ ኣዎንታዊ ዘረባ ንሱ ናይ ዘለዓለም ህይወት ኣይውርሰካን እዩ እቲ ዘውርሰካ ሓደ ነገር እዩ እሱ ከዓ እንደገና ካብ ላዕሊ ምውላድ እዩ ዝብል ሓሳብ እዩ ኣቕሪብሉ ኒቆዲሞስ እዚ ሓሳብ እዚ ዘይተጸብዮ ጥራይ ደይኮነ ንምርድኡ ጭንቂ ስለ ዝኾነ ድማ ንጎይታ ኢየሱስ ክርስቶስ እንደገና በሕቶ ነገራት ክቐርብ ከሎ ንሪኦ ኣነ ኣረጊት ክነሰይ እንደገና ናብ ማህፀን ኣዴ ኣቲኽ እንደገና ከመይ ገይረ ክውለድ ይኽእል ብዝብል ሓሳብ ነቲ ምግራሙ ከቐርበሉ ከሎ ኢና እንርኢ ጎይታ ኢየሱስ ክርስቶስ ነዚ ሓሳብ ካብ ላዕሊ እንተዘይተወልደ ዝብል እንደገና ካብ ማይን ካብ መንፈስን እንተዘይተወልደ መንግስቲ ኣምላኽ ክወርስ ኣይክእልን እዩ ብዝብል ካልእ ሓሳብ ከብረሃሉ ይፍትን እሞ ኒቆዲሞስ ነዚ ሓሳብ እዚ ገና ስለ ዘይተረድኦ ድማ ኒቆዲሞስ ብዝፈልጦ ታሪኽ ኣብ መጽሓፍ ቅዱስ ኣብ ዘጸአት ተጻሒፉ ዘሎ ሓሳብ ብምርዳእ ነቲ ዘለዎ መልእኽቱ ከብረሃሉ ኢና እንሪኦ እቲ ታሪኽ ከምዚ እዩ ደቂ እስራኤላውያን ሓደ እዋን ካብ ግብፂ ወፂኦም ኣብ መንገዲ ኣብ በረኻ ሲና እንዳተጓዓዙ እንከለዉ ነቲ እግዚኣብሔር ዝሃቦም ማና መንዮሞ ምስ እግዚኣብሔር ክበኣሱ ምስ ጀመሩ ንእግዚኣብሔር ተቃዊሞም ነቲ ሰው ክመርሖም ዝለኣኸሎም ሙሴ ድማ ምስኡ ብምጽባቕ ናብታ እግዚኣብሔር ዘውፅኦም ምድሪ ክምለሱ ምስ ደለዩ እግዚኣብሔር ተቆጢዕዎም ዝነዱ ኣትማን ከም ዝሰደደሎም ዝተርኽ ታሪኽ መጽሓፍ ቅዱስና እዩ ኣብዚ እዋን እዚ እግዚኣብሔር ዓስቢ ዓመጾም ዝነዱ ኣትማን ምስ ሰደደሎም ቶም ዝነዱ ኣትማን ዝነኸሶም ዘበለ ሰብ ኩሉ ይመውት ነበረ ይብለና ግና እግዚኣብሔር ብምሕረት ሃብታም ስለ ዝኾነ ከምታ ኣብ መጽሓፍ ቅዱስ ተጻሒፉ ዘሎ እቲ ብምሕረት ሃብታም ዝኾነ ኣምላኽ ግና ምእንቲ ታብኣ ዘፍቀረና ዓባይ ፍቕሩ ንዓና ብበደልና ሙታት ክነስናስ ምስ ክርስቶስ ኢየሱስ ሕያዋን ገበረና ዝብል ቃል ዘሎ እግዚኣብሔር ገና ባህሪኡ ብምሕረት ሃብታም ምሉእ ስለ ዝኾነ እንደገና ንምድሓኖም ዝኸውን ካልእ ተመን ኣስራዚ ክሰርሓሎም ንሙሴ ከም ዝሓተቶ ኢና እነንብብ ሙሴ ድማ እዚ ተመን ካብ ኣስራዚ ሰሪሑ ኣብ ባላ ምስ ሰቐሎ ናብቲ ተመን ዝጠመተ ዘበለ ሁሉ ካብቲ ዝነኸሶ ተመን ዘሕመሞ ሕማም ቀልጢፉ ይሓዊ ከም ዝነበረ መጽሓፍ ቅዱስ ይነግረና ጎይታ ኢየሱስ ክርስቶስ ነዚ ካብ ላዕሊ እንተዘይተወለደ ዝብል ቃል ወይ ድማ ካብ ማይን ካብ መንፈስ እንተዘይተወለደ ዝብል ቃል በዚ ታሪኽ እዚ ጽቡቕ ገይሩ ክገልጸሉ ፈቲኑ ነዚ ምስ ገለጾ ድማ ከምዚ ኢሉ ተዛሪቦ ፍቕዲ 15 ምዕራፍ 3 ዮሐንስ ከምዚ ይብል ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል
ይግብኦዩ ብምባል ነዚ ኒቆዲሞስ ምርድኡ ጭንቂ ኮይንዎ ዝጸንሐ ሓሳብ ነቲ ዝተሰቕለ ጎይታ ኢየሱስ ክርስቶስ ምእማን ከም ዝኾነ ዳግም ልደት ከብረሃሉ እዩ ፈቲኑ ኒቆዲሞስ በቲ ዝነበሮ ባህርያትን በቲ ዝነበሮ ትምህርትን በቲ ዝነበሮ ናይ ሃይማኖት ልምምድን በቲ ዝነበሮ ናይ ማሕበረሰብ ደረጃን መንግስቲ አምላኽ ከአቱ ፈጺሞ ከም ዘይክእል ኢየሱስ ክርስቶስ ብግልጺ ከም ዝነገሮ ኢና እንርኢ እንታይ ዳ በቲ ዝተሰቕለ ጎይታ ኢየሱስ ክርስቶስ ከምቲ ቶም እስራኤላውያን በተመን ምስተነኸሱ ነቲ አስራዚ ብምጥማት ዝድሕኑሉ ዝነበሩ ሰብ ዘበለ ሁሉ ድማ ካብ ሓጢአቱ ሓራቕ ወጽእ እንተዳ ኮይኑ ነቲ ዝተሰቕለ ጎይታ ኢየሱስ ክርስቶስ ብምእማን ጥራይ ናይ ዘለዓለም ህይወት ከም ዝረክብ እዩ ጎይታ ኢየሱስ ክርስቶስ ብግልጺ አስሚሩሉ እንረኽቦ ኣብ ፍቕዲ 16 ከም ዝብል አምላኽ በቲ ሓደ ወዱ ዝኣመነ ሁሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ አምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኹን ብኡ ንዝኣምን ኣይፍረዶን ነቲ ዝኣምን ግና ብስም ሓደ ወዲ አምላኽ ስለ ዘይኣመነ ድሮ ተፈሪድዎ ኣሎ ብምባል ነቲ ናይ ምድሓን መስርሕ ንኒቆዲሞስ ብደንቢ ይኸብረሃሉ ከሎ ኢና እነንብብ ኣብ መጽሓፍ ቅዱስና ንቅድሚት ብምኻድ እንደረኣ ክነንብብ ፈቲና ኣብ ሮሜ ምዕራፍ 3 ጳውሎስ ነዚ ሓሳብ እዚ እንደገና ክገልጾ ከሎ ከምዚ ኢሉ ገሊጾ ኣብ ምዕራፍ 3 ፍቕዲ 23 ሮሜ ጳውሎስ ከምዚ ኢሉ ተዛሪቡሎ ኩሎም ሓጢኦም ክብሪ አምላኽ እውን ስኢኖም በቲ ኢየሱስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ ብምባል ናይ ኩሉ ሰብ ናይ ምድሓን መንገዲ ብኢየሱስ ክርስቶስ ብዝርከብ በጃ ምሕላፍ ጥራይ ከም ዝኾነ እዩ ዝገልጸልና ሓደ ሓቂ ኣሎ ንኒቆዲሞስ ዝተነገሮ ንኹላትና ከዓ ዝንገረና ዘሎ ሓቂ ኩሎም ሓጢኦም ክብሪ አምላኽ ከዓ ስኢኖም ዝብል ሓቂ ሰብ ሃይማኖታዊ ይኹን ኣይኹን ብዘይገድስ ካብ ዝለዓለ ክብሪ ደረጃ ይምጻእ ኣይምጻእ ብዘይገድስ እቲ መንነቱ ናብ እግዚአብሔር ከቅርቦ ኣይክእልኒ ሰብ ብመንነቱ ኃጢአተኛ ሰብ በአመጻጽኡ ኃጢአተኛ ክንዲ ዝደልዮ አይነት ናይ ሃይማኖት ልምምድ ይሃልዎ ክንዲ ዝደልዮ አይነት ፍልጠትን ደረጃ ይሃልዎ ኣብ ሕብረተሰብ ዘለዎ ተቀባልነት ይኹን ካልእ ናብ እግዚአብሔርን ናብ መንግስቱን ከእትዎ ኣይክእልኒ እቲ መንገዲ ሓደ እዩ ንሱ ከዓ በቲ ኢየሱስ ክርስቶስ ዝርከብ በጃ ምሕላፍ ሰብ ኣብ ኃጢአት እንተዳ ተዓጽዩ ናይ ኃጢአት ዓመፃ ኣብ ልዕሊኡ ፍርዲ እንድሕር የንጠልጥለሉ ኣሎ ኮይኑ ኣክንዱ ብዝሓልፍ በጃ ባክንዱ ብዝሞተ በጃ ብምእማን ናይ ዘለዓለም ህይወት ክረክብ ጥራይ እዚ መንገዲ እግዚአብሔር ሰርዖ ሓቂ ነዚ ዋጋ ኣይክፈሎን ወላ ሓደ ሰብ እዚ ከፊሉ ኹድኦ ዘይክእል ዋጋኡ ክቡር ስለ ዝኾነ አምላኽ ብነፃ ብኸምኡ ክኸውን እዩ መዲቦ ነዚኡ ከዓ ጳውሎስ ክዛረብ ከሎ በቲ ኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ ብምባል ገሊጾ ብኸምኡ ማለት ዘይወል ሓደ ዋጋ ማለት ንምእማን ዝኽፈሎ ዋጋ የልቦን ንምእማን ካብቲ ዝነበረካ መንገዲ ተመሊስካ ናብ ኢየሱስ ክርስቶስ ብዘለካ ምምላስ ማለት ኒቆዲሞስ ዝተነገሮ ሓቂ እዚዩ ዘለካ ነገር ኩሉ ሓዲካ እንደገና ሙላድ ወይ እንደገና ምጅማር ሙላድ ማለት ምጅማር ማለት ስለ ዝኾነ እንደገና ምጅማር ከም ዘልዮ እዩ ጎይታ ኢየሱስ ክርስቶስ ንኒቆዲሞስ ከብረሃሉ ፈቲኑ መጽሓፍ ቅዱስና ከነንብቦ ከለና ኒቆዲሞስ ነዚ ሓቂ እዚ ከም ዝተቀበሎን ናይ ኢየሱስ ክርስቶስ ሰዓቢ ከም ዝኾነን ብፍላይ ምዕራፍ 17 ዮሐንስ እንድሕር ተመሊስና አንቢብናዮ ነዚ ሓቂ እዚ ክንርድኦ ንኽእል ኢና ኒቆዲሞስ ናይ ኢየሱስ ክርስቶስ ሰዓቢ ኮይኑ ከም ዝወደአ ነዚ ሓቂ ከዓ ከም ዝተቀበለ ኢና መጽሓፍ ቅዱስና ድነግረና ኣነን ንስኻትኩም እንከ ኣሕዋተይ ኢየሱስ ክርስቶስ ናይ ህይወትኩም በጃ ከም ዝኾነ ኣብ ክንዳኹም ከም ዝሞተ ንስኹም ከዓ ብርእስኹም ኃጢአተኛታት ከም ዝኾንኩም ካብ ርእስኹም እትገብርዎ ነገር ኩሉ ናብ እግዚአብሔር ከቅርበኩም ከም ዘይኽእል ተኣምኑ ዶ ሃይማኖት ልምማድ ደረጃ ትምህርቲ ኣብ ሕብረተሰብ ዘለና ኩሉ ኣኽብሮት ኣብ ቅድሚ እግዚአብሔር ኣብ ቅድሚ ኢየሱስ ክርስቶስ ሞገስ ኣይህበናን ኣብ ቅድሚ እግዚአብሔር ከእትወና ዝኽእል ሞገስ ሓደ ጥራይ ንሱ ከዓ እቲ በወዱ በኢየሱስ ክርስቶስ ዝተገብረ በጃ
محلاف طرحي اب كندانا زموتلنا نحاتياتنا زوسدلنا مدحني غويتا يسوع كريستوس اللوناي لو منعون ترى تقبلنا اب هيوتنا خننغسو ترى فتينا نا هيوتنا نغوسن غويتان كنغبرون ترى مدبنا مصحف قدوس اذا قالات زي تسفازي يهبنا استسفازي خمزي يبل نو بوها نتقدم بتعجست املاخ التجبر حاتيات يحلف سلازا حدغو املاخ صدقوم انت خري بامنت بدمو متعرق غيرو اقومو نسو صادق خون كاب امنت يسوس نزبله صادق كصدق حجي اب زمن زي صدقو كغلص ايو يبلنا مالتي املاخ مسكن ስለዚህ ካብ እምነት ኢየሱስ ክርስቶስ ንዘበለ ሁሉ ንኸጽድቅ አምላኽ ዝሃበና ተስፋ እዚ ባር ቅዱሳን አሕዋቲ እግዚአብሔር ንሰብ ኩሉ ሐሳዊ ምዃኑ ኩሉ ኃጢአተኛ ምዃኑ ሓደ እኳ ጻድቅ ከም ዘየሎ ሓደ እኳ ጽቡቕ ግብሪ ይገብር ከም ዘየሎ ኩሉ ሰብ ብምኽንያት ካብ አዳም ዝወረሶ ኃጢአት መንነቱ ኣብ ኃጢአት ዝተዓጽወ ኣብ ፍርዲ እግዚአብሔር ከዓ ዝጽበይ ሰብ ከም ዝኾነ እዩ መጽሐፍ ቅዱስ ዝሕብረና ካብ ፍርዲ አምላኽ እነምልጠሉ መንገዲ ሓደ እዩ ንሱ ከዓ ንኢየሱስ ክርስቶስ ና ህይወትካ ጎይታ ጌርካ በመቅባል ጥራይ ስለዚህ ቅዱሳን አሕዋቲ ለመምድ ሃይማኖትና ገዲፍና ዝነበለና ደረጃ እምነት ገዲፍና ስርዓታትና ሁሉ ገዲፍና ከም ኒቆዲሞስ እንደገና ከንጅምር ሎም ማዓንቲ ዕድመ ይቀርበልኩም ንጎይታ ኢየሱስ ክርስቶስ ና ህይወትኩም ንጉስን ጎይታን ክትገብርዎ ሎሚ ክትወስኑ ዕድመ ይቀርበልኩም እግዚአብሔር ድማ ኣብ ቤቱን ኣብ መንግስቱን ክቀበለኩም እዩ ጎይታ ይባርክኩም ቴንክ ዩ ኣብ ዝተፈላለዩ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹም ክትቅበሉ ፈቃደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የምን ኃጢአተይን በደለይን ይቅረ ብምባል ክትቅበለኒ እጽሊ ክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ ትጽድቀይ ድማ ኣብ ሳልሰይቲ መዓልቲ ካብ ሞታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ስኩላትና ይኹን ኣሜን